سلام سلام يا حوات كميك انيخن دعندو انيخن انقع بسلامة اخنا بشانرين دابل كل عندي مزانة بسي مزيكن ذلك مزانة بسي انو بسي فكر نخل سبعي فكر نيو تبعي لي حقي اذا حسوت يكونن سلازل لو ما عندي نزنا نمسيك فقدات سلازلني مزانة بسي مزيكن ذلك مسبوني مسماسكي في كل نجري مالتيو حنساو نزانب سخا مفقات كل نجر قدف بالكا نزانب سخا مفقات أجداس مخاني كنجركني لذا فيديو تصرح زلق مالتيو أنا حنساب وان كم زجبري ناي بيني كزي يحلف مالتيو قلنا ناي بيني كزي يحلف لكن كلكم لو معلتي قالوا عندي تندك أجن لو ما عندنا عرفتي كزي لو ما عندنا نفسي فقد الله كزي يلمشي حسب صغري ماسك قبرلو قصي ماسك قبر كم زي غيره خان بيني بون ست مالتي كل غزي خمس نقبل اين خلنا جن ولا ورحديو ولا بكل تسومنديو حنساب جن اسيا اقداسيا حال النفس زي فكر سب النفس زي كنا خنسب نهال سب كفكرنا خنو سب كنا خن ايكلني سلازم جمرتا نفس خنا فكرا بدحريوخا نولاتكا نحداركا نقلك تبل تقل مالتي نفس خان دحر حامي كالغا نفس خان دحر حيل زيبلكا نفس خان دحر زيت كان خان خان كان نخل سويت كان خان يتقل حيلو كسب اي تقلني غاس لزي ما اذا فيديو تصرح زلوق نسخون نفس خان كتفكرا سخون نفس خان كان هنا مالتي كل جزء يبلكني أنا نايبيني جزء في اللي بوزح موصق له أيفوتوني جن أبقى زي كويني بنين دا ستوخو كم زات ماسك رجل النفسي ناتقن خنكو نايبيني جزء يحل فيه مهناتو مس نفسي مين بال زخنا مدباتي دي تسر مسأي دي زخون نجر كم زي كتصالي زقبل مالديو قصالخ بلكن دارغا كلتو سومندي اب سومندي ገለ ይገብር ማለት ስለዚህ ስኽን ድማ ከምዚ ኣገርክን ነብስኽን ተኻና ኸና ንነብስኽን ግዜ ሃባ ነብስኽን ኣፍቅራ ብፍላይ ከዓ ነብስና ንድርቢ ድበስ ሓና ግዜ ካባይ ጀሚርካ ኣነ እውን ባዕሊ ነብሰይ ስለዝድርቢ ተን ኣብ ገዛ ንውዕል ኢና ማለት ስራሕ ንድሕር ትውዕል ኮይንካ እኳ ናብ ሰብ ስለ ትዕወት ዘለኻ ነብስኻ ልዕልካ ክትከይድ ግዴታኻ እዩ ማለት እዩ ዝበስሐ ግዜቲ ከማይ ኣብ ገዛ ዘለና ማለት ሕጂ ኣና عند أول عسل وزغون كحرس وزغون جزاء في لزلهم سلزلهم كم زغماي مالتي زبز حنا نفسنا لنا نفسنا ندربينا نوعل سلزي زا فيديوهاتي حيلة ختبكني ليه شيرز قبل الكنزلو خو مالتي سلزي مجمرتان تقبري دارجنا يمرو معلتي فيديو كر كني بدروجن كل نجار سراري حالتي رماناتو صباح ماسك قبري نايبيني جزي يقتلوني على سلسة حسبكو بدرو بمولو سراري مالتي مسعلني جزاي ونصوري زلو كل نجاري ريدي زلو مجمرتان يقريتا مودمصي نايقول يا أطبن له رأيتها جن بزغنا نبتها فيديو كمل كم تسبلكم كل نجاري سراري ودي أسلزلهم انت خجبريش إنه قوت السيلة نزل نفسي مجمرتا ماسك خجبر اللازر سي مالتيو تصوري كنمي محراس كنمي من راسين برخون زي قطع الماسك خجبر كل شيء أحد صابني نير مالتيو دحر مستنسي مسكجوجو قلقن جملني مسبلجن كسلتون جميرو قدي فيه مالتي جن ماسكي بزح لو تيري له جيت صقرناتي برتعز بالي سلا فيديو زي قلصاني زي نراقو كنبر دحاني صباوي صقري برتعز بالي حجي ماسك قبرو له زياده صبيو نيرو شو مستنسي مسحرسي مسقلقن كم زي سلتو كان لغا حنساب حجي مسكوم قدي فيه نير مالتيو ጨናጸል ገለ ብዙሕ ቀጫውጫው ካስለ ዝብለን ነበረ ማለት እዩ ሕጂ ግን ናብታ ንውረይ ተመሊሶ ኣለኹ ማለት እዩ እንታይ ክገብር እየ ሕጂ ማስክ ክገብረሉ ንርእሰይ ብጣዕሚ ዝሰማምዖ ማስክ ማለት እዩ ብዙሕ ዓይነት ኢኻ ዝገብር ኣነ ሕጂ ብዛዕባ ከምዚ ማስክ እንታይ ዓይነት ሰማምዓና ወይ እንታይ ክንገብር ኣለና ድሓን ፀጉረይ ከርእክን ክኽእል ኣለኒ መጀመርታ ኣነ ምስሊ ዘይክብር ብዛዕባ ክዛረብ ተኮይነስ ፀጉረይ ከምዚ ኮይኑ ወይ ከምዚ ገይረ እንዳረኣኹን እየ ክዛረብ ዘለኒ ግን ብዛዕባ ፀጉረይ ያነ ቪድዮ ስለ ዘይቅረጽ ግን ክዛረብ ብዙሕ ኣይደልኒ ግን እንሻላ ድሓን ሓደ መዓልቲ እንድሕር ቪድዮ ምስ ነብሰይ እንድሕር ክመፅእ ጀሚረ ሓደ መዓልቲ ይደሊ እንዲኹም ግን
ድፍረት የሲነ ዘለኹ ብዝኾነ ግን ከምኡ ክገብር ተጀሚረ ግን ከርእየክኒ እንታይ ዓይነት ማስክ ክጥቀም ኣለክን ወይ እንታይ ክትገብር ኣለክን ማለት እዩ ኣነ ካብ ተመኩረ እምበር ብዙሕ ኣፍልጦናቱ የብለይን ግን ከም ዝበልኩኽን ቅድሚ ጥንሰይ ነዊሕ እዋን ማስክ ተጠቂመ ፀጉረይ ካብ ብዙሕ ለውጢ ስለ ዝረኣኽሉ ብዙሕ ከዓ ስለ ዝጠቐመኒ ማለት ስለዚ ማስክ ኣገዳሲ ጥራይ እንታይ ንጥቀም ብርቱዕ ዲ ፀጉርና ፎኩስ ድዩ እንቋቑሖ ድዩ ዘድልዮ ዘሎ እንታይ ዘድልዮ ዘሎ ጥራይ ምፍላጥ ማለት ትኽእልና ዝኾነ ማስክ እውን ዘይምጥቃም ማለት እዩ ብዝኾነ እዛ ዘርእየክን ዘለኹ ማስክ ኣነ ግን ኖርማል ማስክ እያ ዝኾነ ሰብ ክጥቀመላ ክእል እዩ እዛ ኣቮካዶ ክገብራ እንዲ ሓሲበ ነይረ ግን ተባላሽያ ግሒፈ እያ ማለት እዩ ኣይፍትኸው ተባላሽያ ኩላ ፀኒሓት ንቐሚጥ እያ ነይረ ንፀጉረይ ክትኮነኒ ግን እንታይ ክገብር እያ ንሕጂ ናይ ዕረ ማስክ ናይ ዕረ ማስክ ከዓ ብጣዕሚ ፅቡቕ እዩ ንፀጉርና ማለት እዩ ስለዚ ዕረ ከምኡውን በናና እዚ ድማ ኦሊቭ ኦይል ዘይቲ እዩ ኦሊቭ ኦይል ዘይቲ ክጥቀመ ርግኦ ከዓ ክገብረለይ ከምዚ ኣጊረ ነዛ ርእሰይ መጀመርታ ክገብረለይ እዚ ናይ ንጎ እዩ ሕጂ ንጎ ትስኢለ በዓል ቤተይ ምስ ቁርስኩ ምስ ኣፋንኹን ስራሕ ከምኡውን ደቀይ ምስ ኣቋራሮስኬ ዝገብራ ዘለኹ ማለት እዩ ምሳሕ ገለ ግን ዝበልኩኹን ክሉ ስለ ዘለኒ ናይዛ ነብሰይ መዓልቲ ያሎ መዓልቲ ማለት ስለዚ ከምዚኣ ገይረ መጀመርታ እታ ክገብር ማስክ ክገብረለያ ነዛ ርእሰይ ንጎይ እዚ ምክንያቱ ግዜ ክወስድ ቃ ስለ ዘለዎ ዓድ 4 ሰዓት 3 ሰዓት ኮን የፅንሕ እየ ንኩሉ ግዜ ስለዚ እንታይ ክገብር እዛ ማስኪ መጀመርታ ብዛዕባ እዛ ማስኪ ምጥዓምኮ እንታይ ገይረዮ ኣብኡ ናይቲ ዝኾነ ምሽት ናይቲ ዕረዲ ናይቲ ገለ ዝኾነ ቁርፅራፅ እዩ ገለ ዝሓልፍና ዝሓል ምፅራይ ከይሸግረና መንፊት ገይረ ዝቀቢለ ከውፅኦ መጀመርታ شعب زرسي لقي هابيلان ترسي لما مساج جيران حدا 4 ساعات 3 ساعات وغون كوس نحويه مالتيو ماسكي فتنو يخن تصغرخن بفلاي زرك فكن ديو غلا زلكم فتنو يخن تصغرخن بطعمي صبقيو مالتيو ماسك كل ጊዜ ክንሕፀብ ከለና ሕጂ ኣነ ቀፃል ፀጉረይ ኣይሓፅቦኒ ኣብ ክልተ ሰሙን ገለ ዝሓፅቦ ፀጉረይ ቀፃል ፀጉርካ ምሕፃቡን ፅቡቅ ኣይኮነን ስለዚ ኣብ ክልተ ሰሙን ክንሓፅቦ ከለና ግን ማስክ ጌርና ንኣብነት ከመይ ንሕፀቦ ሕጂ ኣነ ፀብሒ ሎማዓንቲ ክሰራርሕ ገሊለ ምስ ሓሰብኩ ዝሓፅቦ ማለት እዩ ፀብሒ ሰራርሒ ንምሸት ሽዑ ይሓፅቦ ማለት እዩ ሕጂ እንታይ ንገብር ንጎት ሲልና መጀመርታ ቢሳ ማስክ ንገብር ሽዑ ፀብሕና ንሰርሕ ማለት እዩ ፀብሕና ሰራርሕና ብድሕሪኻ ወርሓንቲ ከምዚ ማስክስ ምግባርሲ ግዜ ዝወስድ ወይ ዘሸግር ገለ ይኮን ናብ ርእስና ኢና ነካብዶን ዝኾነ ነገር ቅድሚዝታ ስራሕ ገዛኻ ምጅማር ትገብራ ድሕሪ ስራሕ ገዛኻ ትውድእ ድሕሪ ትሕፀብ ክሕፀብ የልካ ንሓሲብካ ማለት እዩ ብዝኾነ ከምዚኣ ኮይናት ለያላ ምስ ድማ ርግኦ ክገብረለየ ማለት እዩ እዚ ኦርጋኒክ ርግኦ እዩ ከምዚኣ ገይረ ድማ ርግኦ ገይረ ብዛርእሰይ ክገብራየ ከምታ ዝበልኩኹን ድማ ንሓደ 4 ሰዓት ገለ ዝኸውን ከፅንሖየ ማለት እዩ ካብ ትርሕጂ ፀጉረይ ብዘይ ማስክ ኣይሓፅቦን ከም ዝበልኩኹም ቅድም እውን ብዘይ ማስክ ሓፅቦን ነይረ ግን ናይ ጥንሲ ናይ ገለ ቅጨውጨው ገለ ስለ ዝነበረ ድማ ገዲፈዮ ነይረ ሕጂ ግን ተመሊሰዮ ኣለኹ ብጣዕሚ ከዓ ክፅብቕ መዓልቲ እዩ ዝገብሮን ፀጉረይ ማለት እዩ ብዝኾነ ፀጉረይ ከምዚ ገይረ ማስክ ገይረ መሳጅ ግብርብር ኣቢለ ድማ ናብ ሳቡን ኣትየ ማለት እዩ ሎማዓንቲ በዓል ቤተይ ስራሕ እዩ ዘሎ በይነ እዩ ዘለኹ ኣነ ከዓ ከምዚ ምስ ናይ በይንኻ ግዜ ይፈቱ ማለት እዩ ብዙሕ ወፃኢት ውፅእ ምባል ሻምስታይ ገለ ብዙሕ ኣይፈቱን እዮም ታት ኣብ ገዛይ ኮይነ ከምዚ ምግባር ግን ብጣዕሚ ኣይደለ እንደ መራይ ዝተማቕሮ ደስ ብለኒ ማለት እዩ ስለዚ ከምዚ ገይረ ድማ ናይ በይነይ ግዜ ክሕልፍ እየ ማለት እዩ ከምዚ ክገብር ከለኹ ኣነ ኩሉ ግዜ ይብለክኒ ምስ ነብሰይ ዝዕልል መደባተይ ዝሕንፅፅ ዝኾነ ነገር እንታይ ክገብር ኣለኒ ሕጂ ሓሪስ ኣለኹ ቆልዓይ ቁርባ ጎብት ምስ በልኩ እንታይ ክመሃር ዘለኒ እንታይ ክስርሕ ዘለኒ ትምህርቲ እውን መሃር ነይረ ሕጂ ቁሩብ ምስታናይ ሓሪስ ቋሪፆ ኣለኹ ሕጂ ክቅፅላ እንታይ ክመሃር ዘለኒ እንታይ ክገብር ዘለኒ ኩሉ ነገር መደባተይ ዘውፅእ ማለት እዩ ምስ ነብሰይ ዝዕልል ኣነ ምስ ነብሰይ ምዕላል ብጣዕሚ ዝፈቱ ስለዚ ከምዚኣ ጌርክን ንስኽን እውን ናይ በይንኽን ግዜ ይሃልኽን ምናልባት ኣነ ሕጂ እዚ ከምዚ ቡና ሰተኻን ምባል ናተይ ሙድ እዩ ንስኽን ከዓ ናት ጎድሙድ ክህልወክን ግድን እዮም ወፂኻ እንድሕር ሻት ሰት ትፈትዋ ከምኡ ትወፃ ቤት ተኸለኹ እንታይ ይገብር ነይረ ኣነ ሕጂ ውፅእ ኢለ ሻት ነይረ ንበይነይ ሻ ምስታይ ደስ ይብለኒ ነይሩ ኣብዚ ግን ሻ ክትሰቲ ክትወፅእ ገለ ሙት ከማን ክስታይ ይገብረካ ቤት ተኸለኹ ግን ብጣዕሚ ዝፈቱ ነይረ ውፅእ ኢለ ንበይነይ ሻ ይሰቲ በቃ ደስ ብለኒ ምስ ነብሰይ ዕልል ኣቢለ ምለስ ኣብዝኻ እንታይ ይገብር
ቡነይ እንዳሰተኹ ምስ ነብሰይ ይዕልል ማለት እዩ መደባተይ ሕንፅፅ ኩሉ ግዜ ጥራዝ ኣለኒ ነቲ መደባተይ ዝሓንፀፅኩ ይርእዩ ንኣብነት ከም ባህል እንታይ ኣለና ሕማቕ ነገር ሓድሽ ዓመት ክመፅእ ከሎ ሕጂ ከምዚኣ ክገብር እየ ሕጂ ከምዚኣ ክገብር እየ ናብ ንውጥኖ ሽዑ ንገድፎ ኣነ ግን እንታይ ገብሩ ነቲ ዝደልዩ ነቲ ዝውጥኖ ነገር ይፅሕፎሙ ሽዑ ኣብ ከምዚ ነገር ደጊመ እየ ዝርእዮ ኩሉ ግዜ ሽዑ እንታይ ትብለና ምስኻ ድማ ይርእዮ ከለኹ ደልካ ከዓ ትሓስብ ማለት እዩ ኩሉ ግዜ እዚ ኣነ ዝገብሮ ነገር እዩ ምስ ነብሰይ ክሓልል ጉድለታት ተለኒ ይዕሪ ማለት እዩ ገሊኡ መደባት ተውፅእ ምሽ ኣዶ ቆልዓ ምዃንካ ኣይተርፍ በዓልቲ ሓዳር ኩሉ እቲ መደብ ዘውፅኻዮ ስትረይ ትኽደልካ ማለት ኣይኮነን ግን የዘኻኽራ ነዛ ነብሰይ ከምዚኣ እናገበርኩ ማለት እዩ ስለዚ ከምዚኣ ገይረ ቡነይ ሰቲ ምስ ነብሰይ ይዕልል እኒ ንበሃል ማለት እዩ ኣወል ቡን ከዓ ንዕና ከስተይክን ከምዚኣ ገይረ ሽምዓ ይወልዐ ዕምባባይ ገይረ ናይ ጣውላ ቡንያ እዚኣ ሕጂ ናይ ህኩያት ቡንያ ዳርጋ ቡን ምቕራብ ዶ ገለገለ ኣይድልናኒ ከምዚኣ ኮይና ብቲኣ ሳሎና ኮፊና ምስ ነብስና ንዕልል ምስ ደቅና እውን ንፃወት نعرف هنا لنا مالتي مسكوت نصوت نقعد جزء نبتلنا نفسنا ونعرف لنا كم ونكاب صراحة ونعرف مالتي كم كل جزء زبلة كن صراحة جزء أي وداني أتري تتصنح تصبح والنوع بفلا يقولوا تلوخة تصبح النوع قرص تصرح تصنح مسح والمسرح يدليكا تمسحي كون زعبة درار تحسب كدك سيخان نقول تسيكا مسحة قرص تحسب سلازي صراحة جزء توديو أي وداني بفتح تأمر صراحة جزء أي وداني انت راح حنسب جدفها بالكا نزا نفسها تعرفها مالتي حنسب جدفها بالكا ስለዚህ ሰዓድያ 2 ሰዓድያ 3 ሰዓድያ ትገጥፋ ማለት እዩ ከም ትዝበልኩኹን ብድሮ ፀቢዓ ክንሰራርሕ ክንተሓድራ ሽዑን ፅባሕት ሎምና ዕረፍተይ ግዜ ያልክን ተሓስቦ ማለት እዩ ብዝኾነ ከምዚኣ ገይረ ቡነይ ከቀስተይክን ተኸልእትን ዓክንለ ዝቐልሓ ዘለኹም ቡን ከስተይክን ግድን ኣወል ከስተይክን ቡን ስተያ ብዝኾነ ከምዚኣ ገይረ ቡነይ ሰትየ ምስ ወዳእኩ ኣወል ፅራይ ዝለይክን ክሓስቦ እያ ዛ ካሜራ ማለት እዩ ከምታ ዝበልኩኹን ናይ በይነይ ግዜ ስለ ዝኾነት ኣወል ጥራይ ዘስተይክን ብዝኾነ ኣወል ቡን ሕዛ ሽዑ ዳርጋ ፀጉረይ 3 ሰዓት ገለ ምስ ገበረ ከዓ ክሕፀብ እየ ምስ በልኩ ቅድሚ ምሕፃበይ እንታይ ክገብር ሕጂ ነዛ ገፀይ ከዓ ማስክ ክገብረላይ ገፀይ ቅድም ለሚፅ ወርሓንቲ ፀሊም ገለ ዘይብሉ እዩ ነይሩ ሕጂ ግን እንታይ ኮይኑ ምስ ሕርሲ ምስ ጥንሲ ምስ ገለ ዝመፅእ እዩ ወራ እንታይ ይርዳእነኒ ግን ገፀይ ፀሊም ገይሩ መር ክገብር ጀሚሩ ማለት እዩ ሕጂ እንታይ ክገብረ ካና ኮነለኒ ማስክ ከዓ ምግባረይ ስለዘይተርፈኒ ኩሉ ነብሰይ ስለ ውስታይ ኮይኑ ዘሎ على 3 ساعات قبل مسقبر كحد أبي قبل نقول له شو أنت يقبر يعني 10 دقائق يعني إسراء دقائق كحد مستلف عندما أنت يقبر ماسك وقبر له نقد أي مالت شو بحنسابي حد أنت يقبران حاجة أبقى زي زولنا ترى نجاريز قبر ماسك بربزح كريمات قلع تكمني هرود معار زلمين كأ كيرة كوكبرولي بونغلا خاك كبرال تقلقن كمل جاخن مالتي كم زي أجيرة دوما نزكت كوكبرولي زحج نجس كابت عمي زصبو مالتي دار أخيت تجس كأبره صبولا مالتي أتصال بفلاي تزولو تقبرو نحنا دور أتجلس لزوجنا عن صاب نفس قتلة ترسع نفس قتلة تود غنبر أتصال أبصوم حنسب ولا أنت جير كأ أقولي مالتي نجس كابت عمي تراجلو هورد مالتي لذي كم زي أجير كنا ما كنت حد أبغى تبلغ لغن 10 دقائق ربع ساعة نحا أخلتها كم زي أجير كنا ماسك خنت كبرى شعور تحت أصبع نفس غن فرش تغنى حنقول كنونا أعرف كنا لغن نفس غن أعرف كنا لغن رأس غن نقص كنون مجبي بكون أو أصبع بكون لغن ما تقول زين نحب تصبع على خون صغا كم زي إنرجع خطوة صغن نحب نفس خطوة ودق الله خدم من مليس جا خاطر قوس من مليس جا زي حيل تركبني هاكن نفسها نفسها تصبن كل خدمة فتنا زيا نفسها قتل فتن كل خدمة كم زي حيلي خاطركب سلازي كم زي أجركن نفسهم فقدا نفسهم يعرفها نرسخن ماسكن نقبركن نجسكن ماسكن نقبركن ناي نفسخن ناي بينخن جزين دعلوكن حانساهم كذا كن كيري لي بالكن بفلاي بعد البيت كن نحرق ولا عايز حسلكم كوينو وتصي الكن شات ستا نفاس تاريم كنت مالتي مالتيو مرو معلتي أبقى زاسر نوعل بفلاي كاتن
ኣደቆልዑት ማለት እዩ ኣብ ገዛ ንውዕል ሰን ስራሕ ሰሪሕ ክንትመፃ ድኻም የብልክን ንስኽን ወይ ግዜ ኣለክን ማለት ኣይኮን ግን ቁርብ ንፋስ ወሲድክን ስለትመፃ እምበር ቀንዲ ስኽን እውን ናይ ደገን ናይ ውሽጥን ክትሰርሓ ብጣዕሚ ብዙሕ ድኻም ኣለክን ማለት እዩ ብዝኾነ ከምዚ ኣኽብለክን መፅአ ከምዚ ኣይነ ቁርብ ኢነርጂ ረኺበ ዘለኹ ንስኹም እውን ቁርብ ኢነርጂ ንኽትረኽባ ኢለ እዛ ቪድዮ ዝስራሓልክን ዘለኹ ፕሊዝ ሳብስክራይብ ግበራ ሳብስክራይብ ከይገበርክን ኣይትውፅኣይኽን ንስኽን እውን ሓሳባትክን ኣብ ቦታ ኮመንቲ ክትፅሕፋ ከፅበየክን እየ ብካልእ ቪድዮ ክሳብ ዝምለሰክን ሰሰናዩ ንዓኽን ግን ፕሊዝ ሳብስክራይብ ከይገበርክን ኣይትውፅኣይኽን ሳብስክራይብ ግበራ ብካልእ ቪድዮ ክሳብ ዝምለሰክን ሰሰናዩ ንዓኽን ባይ